ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ኣብ ዘለኹሞ ሰላም ክትኮኑ ተስፋ እናገበርኩ፣ ኣብዚ ናይ ሎሚ ሒዘልኩም መፅየ ዘለኹ መደብ ሓሙሽተ ጌጋታት ከም ጀመርቲ መጠን ንገብራ እያ። ጀመርቲ ጥራይ ዘይኮነ፣ ወላ እቲኦም ነዋፍር ዝነበርና እውን ብብዝሒ ንገብራ ጌጋታት እያ። ብሰንኪ ከምዚ ከዓ ብዙሕ ገንዘባት ንኸስር ኢና። ስለዚ ክሳብ መወዳእታ ናይዛ ቪድዮ ክትከታተልዋ ብኽብሪ እንዳዓደምኩ፣ ቅድሚኡ ግን ብዛዕባ ስቶክ ማርኬት ብሓፈሻ እዚ ንዛረቦ ዘለና ጌጋታት ጥራይ ዘይኮነ፣ ከመይ ጌርካ ካብ መጀመርያ ክሳብ መወዳእታ ተዋፍር ዝብል ትምህርቲ ከፊሎም ዝመሃሩ ኣለዉ ብዙም። ኣብኡ ክትመሃሩ ምስ ትደልዩ ናይ ዋትሳፕ ቁፅሪ ኣብ ዲስክሪፕሽን ክገድፈልኩም እየ። ኮንታክት ክትገብሩኒ ትኽእሉ ኢኹም። ስለዚ ናብተን ጌጋታት ከእትወኩም። ቀዳመይቲ ጌጋ ሪሰርች ዘይምግባር ወይ ከዓ እኹል መፅናዕቲ ከይወሰድካ ወፍሪ ምጅማር እዩ። እዚ ማለት ኩሉ ሰብ ዝገብሮ እዩ። ዳርጋ 90 ሚእታዊት ኣብ ሕብረተሰብና ብፍላይ ዝረአ እዩ። ዝኾነ መፅናዕቲ ከይወሰድካ ኢንቨስት ምግባር። ኣብነት ክበኩም እየ ድሓን፣ ኣብ ህይወት ዋላ መፅናዕቲ ከም ዘድልዮ ማለት እዩ። ንኣብነት ኣነ ዓርከይ እንተሃልያ ወይ ሰበይተይ እንታይ ከም ትፈቱ መጀመርያ ክፈልጦ እየ። ንኣብነት ፍላወር ትፈቱ እንተኮይና ወይ ፍዮሪ ትፈቱ እንተኮይና ክገዝኣላ እንተኮይነ ክንደይ ፍላወር ዘለዋ እየ ክገዝኣላ። ወይ ቤት ምግቢ ክከፍት እንተኮይነ ቢዝነስ ኣብቲ ከባቢ ክንደይ ዓማዊል ክህልዉ ይኽእሉ፣ ኣብ ምንታይ ከመይ ዝበለ ዕድመ እዩ ዘጥቅዕ፣ ወይ ኣብ ከመይ ዝበለ ዕድመ እዩ እቲ ክገዝኣለይ ዝኽእል ምግብታት፣ ወይ ማለት እቲ ቦታ ሕሱር ድዩ? እዚ ከምዚ ዓይነት ሕቶታት ብምምላስ እየ ኣነ እቲ ገንዘበይ ከዋፍሮ ዝኽእል፣ 50 ሽሕ ድዩ 40 ሽሕ ብዘየገድስ ማለት እዩ። ስለዚ ኣብ ስቶክ ማርኬት ከዓ ናይታ ትካል ወይ ትዋፍረላ ዘለኻ ካምፓኒ፣ ብፍላይ ውልቃዊት ትካል ምስ ትኸውን፣ ፋይናንሻል ሪፖርት ወይ ከዓ ናታ ወፃኢታት ኣታዊታት ከመይ እዩ፣ ኣብቲ ትረንድ ኣብዚ ሓፈሻዊ ኣብዚ ግዜ እዚ እንታይ ዘጋጥም ዘሎ ኣብ ማርኬት ኣብ ዕዳጋ፣ መን እዩ እቲ ሓላፊያ፣ እዚ ዓይነት መፅናዕትታት ብምውሳድ ኢንቨስት ጌርካ ኣዝዩ ሓጋዚ ይኸውን። ኣብነት ክበኩም፣ ብሰንኪ ከምዚ ብዙሕ ገንዘብ ከም ዝኸሰሩ ዘለዎ ማለት እዩ። ኦፍኮርስ ዝበዝሓና ኣይነዋፍርን ነርና። 1990ታት እያ መወዳእታ፣ ዳት ኮም ባብል ተባሂሉ ዝፅዋዕ እዩ። ኣብቲ ግዜ ቴክኖሎጂ ቡም ዝነበረሉ፣ በዓል ኣማዞን፣ በዓል ያሁ ፋይናንስ፣ ያሁ ኢና ንፅውዐን ዝነበርና፣ ዝመፃሉ ግዜ ዝበዝሐ ሰብ እንታይ ገብር ነይሩ? ባእ ናይ ቴክኖሎጂ ካምፓኒ ዘሎ ኣብዚ ግዜ እዚ ኢሉ ኩሉ ሰብ ገንዘቡ ኢንቨስት ገብር ነይሩ። ኩሉ ግዜ ከምኡ ኢሉ ክቕፅል ኣይክእልን እዩ። ድሕሪ ሓፂር ግዜ ክራሽ ኣጋጢሙ፣ ማርኬት ክራሽ ኣጋጢሙ። ንእሽተይ መፅናዕቲ ሰኣን ምውሳድ ብዙሕ ሰብ ገንዘቡ ክኸስር ክኢሉ ማለት እዩ። ስለዚ እዚ ፋንዳሜንታል ዝብሎ ዘለኹ ከይፈለጥካ ኢንቨስት ምግባር እምበኣር ንኽትከስር ዓብዪ መገዲ ክኸፍተልካ እዩ ማለት እዩ። ስለዚ እቲ ዝዓበየ ጌጋ ንፍፅሞ መፅናዕቲ ከይወሰድና ውልቃዊ ስቶክ ኢንቨስት ምግባር እዩ ማለት እዩ። እቲ ካልኣይ ጌጋ ፍሉጥ እዩ። በቲ ኢሞሽን ወይ ከዓ ብስምዒታትና ንምራሕ ኢና። ብፍላይ ኣብ ወፍሪ፣ ኣብዚ ስቶክ ማርኬት ይኹን ገዛ ምግዛእ ይኹን ኣብ ዝተፈላለየ ቢዝነስ ከም ደቂ ሰባት ብስምዒታትና ነቲ ውሳነታትና ይውስኖ። ማለት ናትካ ውሳነ እንታይ ክትገዝእ ኢኻ፣ እንታይ ክትሸይጥ ኢኻስ ብስምዒትካ ይምራሕ ማለት እዩ። ነዚ ከተፍቅደሉ ክትክእል የብልካን። ኢማጂን እሞ ግበር፣ እዚኣ ሓሳባት ክበኩም። ስቶክ ማርኬት ከም ሮለር ኮስተር ጌርኩም ሕሰቦ። ኩሉ ግዜ ላዕልን ታሕትን ትኸይድ ማለት እዩ። ሕጂ ታሕቲ ምስ ወረደት ንስኻ ፈሪሕካ ክትነጥር እንተደሊኻ ካብኡ ኦፍኮርስ ብዙሕ ክትከስር ትኽእል ኢኻ። ልክዕ ኣብ ስቶክ ማርኬት ከኣ ዋጋኣ ትጎድል ኣላ ኢልካ ክትሸጣ እንተጀሚርካ ብብዝሒ ክትከስር ኢኻ፣ ማለት ክትምለስ ከላ ሽዑ ኦረዲ ክሓልፈካ እዩ ማለት እዩ። ንሱ ኣብነት ከነፅረልኩም ግን ኣብዚ ናይ ቢትኮይን ኣለኩም እንተሪኢኹሞ ኣብዚ ግዜ እዚ ከባቢ 67 ኣላ። ኦኬ፣ ኣብ ናይ 5 ዓመት እየ ዝሪአኩም ዘለኹ። ኣብዚ ግዜ እዚ ኦል ታይም ሃይ ወይ ከዓ ዝለዓለ ዋጋ በፂሓትሉ ዝነበረት ከባቢ 69 ድያ ከባቢ ገለ ነይራ፣ 64 ይብላ ኣሎ፣ ብዚ ድሓን ብዘየገድስ። ሕጂ ኣብ ሓፂር ግዜ ክራሽ ጌራ ኣብ ዝርእይዎ 75 ሚእታ 69 ሽሕ ዘዋፈርካዮ፣ ከባቢ 70 ሽሕ ዘዋፈርካዮ ክንደይ ምኾነ? ከባቢ 15 16 ሽሕ ምኾነ። 75 ፐርሰንት ጎዲላ ኣላ። ኣብዚ ዝበዝሐ ሰብ ኣብዚ እዩ ከሲሩ። ኣብዚ ሸይጥዎ ገንዘቡ ኣብ 20ታት፣ ኣብ 30ታት፣ ኣብ 40ታት ትወርድ ኣላ ኢሉ ፓኒክ ገይሩ ማለት እዩ። ንሳ ግን ኦፍኮርስ ተመሊሳ። ንእሽተይ ግዜ ተትፅበ ነርካ ማለት እዩ። ብስምዒትካ ተዘይትግዛእ ነርካ ላዕሊ ተመሊሱ ዋጋ ናይቲ ገንዘብካ ምተመለስ ነይሩ እንተወሓደ ማለት ወይ ምኸሰብካ፣ እንተዘይኮይኑ ግን ኣይምኸሰርካን ነርካ። ስለዚ ዝበዝሐ ሰብ ገንዘቡ ብከምዚ መገዲ ይኸስር እዩ። ኣብ ክሪፕቶ እዩ ንሱ ኦፍኮርስ። ኣብ ስቶክ ማርኬት እንተሪእና ከዓ ልክዕ ከምኡ ኣብ ኩሉ ወፍሪ ማለት እዩ። መታ ዘይፈልጥ ሰብ የለን። ፌስቡክ፣ ኢንስታግራም ዘይጥቀም ሰብ ኣሎ ይብልኒ፣ ዋትሳፕ ሓዊስካ ማለት እዩ። እዚኣ ትካል እዚኣ ንኩሉ ተመሓድሮ። ልክዕ እዚኣ ከዓ ኣብ መወዳእታ ናይ 2021 እንተሪእናዮ ክንደይ በፂሓ ነይራ? ኣብዚ 376 በፂሓ። ኣብ ሓፂር ግዜ ከባቢ እዚኣ ከዓ ከምኡ 75 ወሪዳ፣ 285 ቅርሺ ቀኒሳ ነይራ። ክንደይ በፂሓ ነይራ? ኣብዚ 90 በፂሓ ማለት እዩ። ኣብቲ ሽዑ ግዜ ሰብ ሸይጥዎ፣ ኣብዚ 100 120 ክኸውን ከሎ ከሲሩ ዝሸጦ ብዙሕ ሰብ እዩ ነይሩ። ባይ ዘ ወይ ኣብ ሕብረተሰብና ጥራይ ዘይኮነስ ኣብ ኩሉ ደቂ ሰባት ዘጋጥም ንምባል ኢለ እየ፣ ኣብ ሂማን ቢንግስ ማለት እዩ። ነዊሕ ተትፅበ ነርካ ኣብኡ ግን ወይ ኣብቲ ሽዑ ግዜ ተተዋፍር ነርካ፣ ኢማጂን ክንደይ ፐርሰንት ወሲኻ ኣላ ብድሕሪኣ? 461 ሚእታዊት። ኢማጂን 461 ሚእታዊት ክትውስኽ ክኢላ ኣላ ብድሕሪኡ ማለት እዩ። ስለዚ እዚ እንታይ ዘርእየና ዘሎ? ስኢልካ ፓኒክ ጌርካ ብስምዒታትካ ተገዚእካ ነቲ ውሳነታትካ ኣይወስኖ ማለት እዩ። ብስምዒትካ ተገዚእካስ ክትሸጦን ክትገዝኦን ኣይትበል። እንታይ ደኣ እቲ ፋንዳሜንታል መጽናዕቲ ወሲድካ ሪላክስ ኮይንካ ኣብ ሎንግ ተርም ወይ ከዓ ንንውሕ ዝበለ ግዜ ኣተኪርካ ኢንቨስት ምግባር ኣዝዩ ኣዝዩ ኣገዳሲ ዝኾነ ውሳነ ምውሳን እዩ ማለት እዩ። ሳልሳይ ዝበዝሕ ጌጋ ዝፍጸም ከዓ ዳይቨርሲፋይ ዘይምግባር ወይ ከዓ ምዝናቕ ዘይምግባር፣ ዘይምዝናቕ ማለት እዩ። ኣብ ሓንቲ ሴክተር ወይ ኣብ ሓንቲ ኢንዱስትሪ ወይ ከዓ ኣብ ሓንቲ ትካል ኣተኪርካ ኢንቨስት ምግባር ወይ ከዓ ወፍሪ ምግባር እዩ። ኢማጂን ምግበር ገዛ ክትሰርሕ እንተኮይንካ ንባዕላ እዛ ገዛ እንታይ ከድልየካ እዩ? ዝተፈላለዩ ዓይነት መሳርሒታት ከድልየካ እዩ። ብሓንቲ ጌርካ ኣይትሰርሖን ኢኻ ወይ ብእምኒ ጥራይ ጌርካ ኣይትሰርሖን ኢኻ። ብዙሕ ከድልየካ እዩ፣ ማይ ከድልየካ እዩ፣ ዝተፈላለየ ማለት እዩ። ስለዚ ኣብ ስቶክ ማርኬት ከተዋፍር ከለኻ ከዓ ምዝናቕ ኣዝዩ ኣገዳሲ እዩ። እንተዘይኮይኑ ግን ባዕልኻ ዓቢ ዝኾነ ሪስክ ትወስድ ኣለኻ ማለት እዩ። ንጹር ዝኾነ ኣብነት ክበኩም ግን ኣብ 2008 ፋይናንሻል ክራይሲስ ወይ ከዓ ናይ ፋይናንስ ቁጠባ ማለት ሓደጋ ዘጋጠመሉ ግዜ እዩ ነይሩ። ዝተፈላለዩ ኢንቨስተርስ ከዓ ኩሎም ማለት ዝበዝሑ ኣብዚ ሞርጌጅ ባክድ ሴኩሪቲስ ዝበሃል ኢንቨስት ገይሮም ዝጸንሑ ከየዛንቑ ማለት እዩ። ናይ ገዛውቲ ማርኬት ክራሽ ኣጋጢሙ ዝበዝሐ ገንዘቦም ከዓ ክኸስሩ ክኢሎም። ሶ ያ፣ ምዝናቕ ኣዝዩ ኣገዳሲ ነጥቢ እዩ። ክነዛንቆስ ክንክእል ኣለና ማለት እዩ። ራብዓይ ጌጋ ወይ ዝበዝሐ ጌጋታት ንፍጽሞ ታይሚንግ ደ ማርኬት ወይ ከዓ trying to time the market ማለት ነቲ ማርኬት ነቲ ዕዳጋ እዚኣ እያ እታ ዝበለጸት ወይ ከዓ ዝሓሰረት ዘላታ ዋጋ ኢልካ ታይሚንግ ምግባር እዩ። ልክዕ ከምዚ ኣብነት ክበኩም ጸኒሐ ኣብ ናይ ፌስቡክ 90 ዝነበረት ኦኬ 50 ክትወርድ እያ ኢልካ ትጽበ እንተ ነርካ እንተትሸጡ ነርካ ኦፍ ኮርስ ክትምለስ እያ ንሳ ኢልና ነርና። ኣብዚ ማርኬት ከዓ፣ ዋላ እትዮም ፕሮፌሽናልስ እትዮም ፕሮስ እትዮም ክኢላታት ናቱ ዝበሃሉ ኤክስፐርትስ ማለት እዩ ታይሚንግ ክረኽቦ ኣዝዮም ኣዝዮም እዮም ዝሽገሩ። ስለዚ እንታይ ስለ ዝኾንካ ኢኻ ንስኻ ነቲ ታይም ኤግዛክትሊ ክትረኽቦ? ስለዚ ዝበዝሐ ሕቶ ዝሕተቶ እያ። ሕጂ ዶ ክንገዝኣ? I don't know። ኣብ ሰዓቱ ክትፈልጦ ኣይትኽእልን ኢኻ። ኦፍ ኮርስ ንእሽተይ መሳርሒታት ክትጥቀም ትኽእል ኢኻ፣ መገምገሚ ክሕግዘካ ዝኽእል ንኣብነት ቻርት ክኸውን ይኽእል እዩ። ከምቲ ዝበልናዮ እቲ ፋንዳሜንታል ከም ዘሎ ክትተኩር ትኽእል ኢኻ። እንተዘይኮይኑ ግን ከምዚ ዶላር ኮስት ኣቨሬጅን ወይ ከዓ ወርሓዊ ድዩ ሰሙናዊ ድዩ ማለት ገንዘብ ኣብ ዘለካ ኢንቨስት እንዳገበርካሉ ትኸይድካ ኣቨሬጅ ክገብሮ ይኽእል እዩ። ስለዚ ነቲ ማርኬት ታይሚንግ ክገብሮ ዝኽእል ኣዝዩ ሰብ ኣዝዩ ውሑድ እዩ። ከምኡ ትገብሮ ከማን ኣነ ሪኮመንድ ኣይገብሮን እየ ወይ ከዓ ኣይመክርን እየ፣ ኣነ ንባዕለይ ከምኡ ስለ ዘይገብር ማለት እዩ። ስለዚ ነቲ ማርኬት ማለት ብሓፈሻዊ ዕዳጋ ኢኮኖሚ ከምዚ እዩ ዘሎ፣ ኢንተረስት ሬት ከምዚ እዩ ዘሎ ኢልካ ገምጋም ክትህብ ትኽእል ኢኻ፣ ናትካ ገምጋም በቲ መጽናዕትታት ብምውሳድ። እንተዘይኮይኑ ግን እዚኣ እያ በቃ ካብዚኣ ንታሕትስ ክትወርድ ኣይትኽእልን እያ፣ ካብዚኣ ንላዕልስ ክትድይብ ኣይትኽእልን እያ ኢልካ ታይም ክትገብሮ ኣይትኽእልን እያ። ብዙሓት ሰባት ኣለዉ፣ ንኣብነት ኤንቪዲያ ዝኸሰሩ፣ ኤንቪዲያስ ብዙሓት ፈልጡ ኣብዚ ቻነል ዝነበርኩም ማለት ክሳብ ሕጂ፣ ምክንያቱ ብዙሕ ግዜ ስለ ዝኸሰርናሉ። 200 ነይራ ናብ 400 ክትከይድ ከላ ቧዕ ሕጂ ደሞ ዳብል ኮይና እያ፣ ስለዚ ከውፅኦ እየ እቲ ገንዘበይ ተውፅኦ። ተመሊሳ 600 ኮይና ቧዕ ካብዚ ንላዕሊ ክትከይድ ኣይትኽእልን እያ ተውፅኦ። ሕጂ ሰብ ይጠዓስ ማለት እዩ። ሕጂ 1000 ኣላ ከባቢ 1900 ገለን ክሳብ 2000 ክትከይድ ተኽእሎታት ኣሎ። ስለዚ ነቲ ማርኬት ታይሚንግ ወይ ከዓ ኣብታ ግዜኣስ እዚኣ እያ ዝኸሰረት፣ እዚኣ እያ እታ ዝተሓተት ዋጋ ክትከውን ትኽእል ኢልካ ክትግምግሞ ኣዝዩ ኣሸጋሪ እዩ እሞ don't try it ወይ ከዓ ኣይንፈትኖ። ንሎንግ ተርም ወይ ከዓ ንነዊሕ ጥራይ ኣተኪርና ኢንቨስት ጌርና ኣዝዩ ሓጋዚ ምኾነ ይብል ኣነ ማለት እዩ። ናይ መወዳእታ ዘላ ከዓ of course ignoring fees and expenses፣ ወፃኢታት፣ እቲ ትኸፍሎ ክፍሊት ኣዝዩ ኣገዳስነት ኣለዎ። ኣየነይቲ ብሮከር ኢኻ ትጥቀም? እቲ ትጥቀመሉ ዘለኻ መግዝእን መሸጥን ክንደይ እዮም ዘኽፍሉኻ ዘለዉ? ኣዝዩ ኣገዳሲ እዩ። ውሑድ ዝመስል ኣሎ ተኣኪቡ ግን ኦፍ ኮርስ ብዙሕ እዩ ዝኸውን። ከም ዝበልናዮ ኣብ ዓመት 365 መዓልቲ ኣለዋ። ንመዓልቲ ቅርሺ ቅርሺ ትኸፍል እንተሃሊኻ ንኣብነት ማለት እዩ 365 በቃ ብነፃ ትሰዶ ኣለኻ ማለት እዩ። እዚ ብውሕድ ዝበለ ገንዘብ እየ ዝብል ዘለኹ። ኣብ ዝተፈላለዩ ቦታት ክሳብ 8 9 ዶላር ዘኽፍልዎም ኣለዉ ሓንቲ ስቶክ ንክገዝኡ ማለት እዩ። ስለዚ እቲ ትኸፍሎ ዘለኻ ብሮከሬጅ ወይ ከዓ እቲ ትጥቀመሉ ዘለኻ ብሮከሬጅ ክንደይ ሚእታዊት ይኽፍለካ ኣሎ ምፍላጥ ኣዝዩ ኣገዳሲ እዩ። ስለዚ ብዙሕ ኣሎ ብሮከሬጅ ኣብዚ ግዜ እዚ ነፃ ኮሚሽን ወይ ከዓ ዘይኽፍሉኻ፣ ልክዕ ከምኡውን ክትጥቀም ትኽእል ኢኻ። ኦፍ ኮርስ ብዛዕባ ኩሉ ኣፍልጦ እንተደሊኻ ኣብዚ ቪድዮታት ብብዝሒ ስለ ዘሎ ተመሊስካ ክትሪኦ ትኽእል ኢኻ። እንተዘይኮይኑ ግን ምስዚኦም ሓደስቲ ተምሃሮ ዝጅምሩ ዘለዉ ብምጅማር ንጹር ዝኾነ ሓበሬታ ረኺብካ ኢንቨስት ወይ ከዓ ወፍሪ ክትገብር ትኽእል ኢኻ። ስለዚ እቲ ናተይ ናምበር ከምቲ ዝበልኩ መጀመርያ ኣብ ታሕቲ ክገድፈልኩም እየ፣ ብዋትሳፕ ኮንታክት ክትገብሩኒ ትኽእሉ ኢኹም። ክሳብ መወዳእታ ብምክትታልኩም ብልቢ እናመስገንኩ ናብ ካልእ ኣሕዋት ሼር ብምግባር ኣይተሕምቑ። ሰሰናዩ።